مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام انت عنان نمني لكم كبرات تخاتلتي مستيات بيتنا نلومي عسر تحمليخ للتشحن عسران كلتن كابزي عبي كتما نورنبرغ جرمن زركب ستودينا مدبنا اتصافيفنا عبي مسمر ترخيبنا لنا مسانا تنحو እስራኤል አብ ኤርትራ ዝነበራ ኤምባሲ ከምዝዓጸወቶ መንግስትን ማዕከና ዜና እስራኤልን ይሕብሩለው ማዕከና ዜና እስራኤል ንምኽንያት ምዕጻውቲ ኤምባሲ ኣመልኪተን ዝህበኦ ዘለዎ ሓበሬታ ሰበ ስልጣን ኤርትራ ነቲ ኣምባሳደር እስራኤል ኮይኑ ዝተመዘዘ እስማዒል ኻልዲ ስለዘይተቐበልዎ ምዃኑ ይሕብራ ኣምባሳደር እስማዒል ኻልዲ ኣብ 2018 ዓመተ ምህረት እዩ ኣምባሳደር እስራኤል ኣብ ኤርትራ ኮይኑ ተመዚዙ እንተኾነ ወግዓዊ ስርሕቡ ንምጅማር ብስርዓት ኤርትራ ተቐባልነት ክረክብ ነይርዎ ነዚ ኣመልኪቱ ቀዳማይ ሚኒስተር እስራኤል ያኢር ላፒድ ኣብ ዝሃቦ መግለፂ ኣማኢት ኣሸሓት ናይ ወፃኢ ሸርፊ ኣውፂና እነካይዶ ቤት ፅሕፈት ኤምባሲ እስራኤል ኣብ ኣስመራ ብዘይ ኣምባሳደር ክኸይድ ምፅንሑ ዘየድሊ ወፃኢታት ስለ ዘኸተለ ነቲ ኤምባሲ ክንዓፅዎ ወሲንና ክብል ሓቢሮም ክሳብ 2020 ዓመተ ምህረት ኣብ ዝነበረ ግዜ ኤምባሲ እስራኤል ኣብ ኤርትራ ንሓለዋ ብዝተዋፈረ ወኪል በዓልቲ ቤቱ ከዓ ከም ኣካየዲት መምሕዳራዊ ስራሓት ኮይኖም ከገልግሉ ጸኒሖም ንለበዳ ኮቪድ-19 ተኸቲሉ ዝመፀ ምዕጻው ቤት ጽሕፈታት ንሶም ውን ኣብ ገዛ ኮፍ ክብሉ ስለ ዝተገብረ እቲ ኤምባሲ ብዘይዝኾነ ሰብ ይጸኒሑ እስራኤል ኣብ ሃገራት ኣፍሪቃ ዘለዋ ጽልዋ ንምዕባይ ሓያል ጻዕሪ ከም እተካይድ ዝገልጹ ዲፕሎማስኛታት ተሃገር ንኣብያ ኤርትራ ምስቲ ኣቐድም ኣቢሉ ብገለ ኣባላት ሕብረት ኣፍሪቃ ዝተዋህበ ውሳነ የተኣሳስርዎ ኣለው እስራኤል ኣብ ሕብረት ኣፍሪቃ ቀዋሚ ወንበር ክወሃባ ንልዕሊ 20 ዓመታት እያ ክትጉስጉስ ጸኒሓ ኣብ ወርሒ ነሓሰ ናይ ዝሓለፈ ዓመት ኣብ ዝተኻየደ ዋዕላ ሕብረት ኣፍሪቃ ኤርትራ እትርከበን 14 ሃገራት እስራኤል ኣብቲ ሕብረት ወንበር ከይወሃባ ድምፀን ሂበን ንምዕጻው ኤምባሲ እስራኤል ኣብ ኤርትራ ብዝምልከት ክሳብ ሕጂ ብወገን ኤርትራ ዝተዋህበ ወግዓዊ መግለፂ የለን እስራኤል ግን ነቲ ናይ ኣስመራ ኤምባሲ ኣብ ምዕጻው ኣብ ሞዛምቢክ ሓድሽ ኤምባሲ ክትከፍት ከም ዝወሰነት ገሊጻ ኣላ ኣብ ኤርትራ ዝርከቡ ብፍላይ ከዓ ዓመታዊ ብጉጅለ መልክዕ ሃይማኖታዊ ንግደት ዘካየዱ ገያሾ ድሕሪ ሕጂ ጉዳዮም ኣበይ ከም ዝርአ ዝተፈልጠ ነገር የለን ናብ ምዕጻው ኤምባሲ ዝዓበየ ዝምድና እስራኤልን ስርዓት ግደፍን ንመጻኢ ብኸመይ ክፍታሕ ከም ዝኽእል እውን ኣተሓሳሳቢ ኮይኑ ኣሎ ኤርትራ ክሳብ ሕጂ ካብተን ንእስራኤል ከም ሃገር ተቐቢለን ክሳብ ናብ ደረጃ ኤምባሲታት ዝዓበየ ርክብ ዝገበራ ሃገራት ሓንቲ እያ ነይራ ከም ዝፍለጥ ብፍላይ ሃገራት ዓራብ ንእስራኤል ክሳብ ሕጂ ኣፍልጦ ኣይሃባን ኣብ ሃገራት ዓራብ ኣይኮነን ኤምባሲ እስራኤል ክኽፈት ዜጋታተን እኳ ናብቲ ሃገር ከይገሹ ብሕጊ ኩልኩላት ጥራሕ ዘይኮነ ከቢድ መቕጻዕቲ ዝኸትል ገበን እውን እዩ ዝኾነ ወፃእተኛ ኣብ ፓስፖርቱ ናይ እስራኤል መእተዊ ወይ መውፅኢ ቪዛ ከም ማሕተም ይኹን ዝኾነ ምልክት ኣብ ፓስፖርቱ ዘለዎ ሰብ ናብ ሃገራት ዓራብ ክገይሽ ወይ ክኣቱ ኣይፍቀዶን እስራኤል ነዚ ብምግንዛብ ናብ ሃገራ ንዝኣቱ ገያሾ ዝበዝሐ እዋን መፅንሒ ቪዛ ኣብ ፓስፖርት ኣይተሃርምን ቪዛ ንበይኑ ብወረቐት መልክዕ እዩ ዝውሃብ ካብ ኤርትራ ዓመታዊ ኣሸሓት ነጋድያን ብመገዲ ቤተ ክርስትያናት ተመዝጊቦም ብቐንዱ ናብ ከተማ ኢየሩሳሌም ምብፃሕ ከም ዝፍፅሙ ይፍለጥ ዝምድና እስራኤልን ኤርትራን ካብ 9 ክሳብ ሎሚ ውልዕ ጥፍእ እናበለ ሓንሳብ ክደምቕ ሓንሳብ ከዓ ክሃስስ ይጸኒሑ ኣብ ፈለማ 9 እስራኤል ምስ ኤርትራ ጥቡቕ ዝምድና ስለ ዝነበራ ውልቀ መላኺ እስያሳ ፈወርቂ ዓሶ ርእሲ ንምሕካም ካብ ኩለን ሃገራት ናብ እስራኤል ከይዱ ክሕከም ክሳብ ዝውስን እዩ በፂሑ ነይሩ እዚ ከምዚ ኢሉ እንከሎ ማዕከና ዜና እስራኤል ብዘቃልሕኦ ዘለዋ ዜና መሰረት ኢራን ኣብ ቀይሕ ባሕሪ ኣዋፊራተን ዘላ መራኽብ ኩናት ንእስራኤል ፀጥታዊ ስግኣት ይኾና ምህላውን ሓቢራ
ሚኒስተር ምክልኻል ተሃገር ቤኒ ጋንስ ኣብ ዝሃቦ መግለጺ ብፍላይ ኣብ መጻብቦ ባብ ኤልመንደብ ናይ ስለያ መራኽብ ኩናት ኢራን ከም ዝተዋፈራ ዝሕብር ጭብጢ ኣኪብና ኣለና ክብል ገሊጹ። ኣቐድም ኣቢላ ኣብቲ ዞባ ዝነበረት ናይ ኢራን መርከብ ጽገና ክግበረላ ብዝብል ምኽኒት ምስ ተኣሌት መተካእትኣ ዝተዋፈረት ናይ ኩናት መርከብ ሙሉእ ናይ ስለያ ዕጥቅን ኣጽዋርን ዝዓጠቐት እያ ክብል እዩ እቲ ሚኒስተር ምክልኻል ዝገልጽ። ኣብ ጅቡቲ ዓስኪሩ ዘሎ ሰራዊት ኣሜሪካ ነታ መርከብ ኣቐዲሙ ኣለልዋ እኳ እንተጸንሐ ንኻልኦት ሃገራት ሓበሬታ ኣይሃበን ክትብል እስራኤል ትወቅስ። ኢራን ንግዳዊ መራኽባ ንምሕላው ኣብ ቀይሕ ባሕሪ 6 መራኽብ ኩናት ከተዋፍርን ከላ እስራኤል ብወገና ህላዊ ኢራን ኣብቲ ዞባ ጸጥታዊ ስጋኣት ጥራይ ዘይኮነ ናይ ባሕሪ ንግዳዊ ንጥፈታታ እውን ኣብ ሓደጋ ምህላዊ እያ ትገልጽ። ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ኣብ ዝሓለፈ ወርሒ ግንቦት ዝተመርፀ ሓድሽ ፕረዚደንት ሶማልያ ሓሰን ሼክ ማሕሙድ ኣብ ኤርትራ ናይ 4 መዓልትታት ምብፃሕ ንምክያድ ትማሊ ቀዳም ኣስመራእት እዩ። ፕረዚደንት ማሕሙድ ምስ ኢሳያስ ኣፈወርቂ ተረኺቡ ከም ዝተዘራረበ እውን ሚኒስተር ዜና የማነ ገብረ መስቀል ብትዊተር ሓቢሩ። ክልቲአን ሃገራት ካብ መፋርቅ 2018 ጀሚረን ዲፕሎማስያዊ ዝምድንአን ብምምሕያሽ ክሳብ ወተሃደራዊ ምትሕግጋዝ ክገብራ ምፍቃዐን ይፍለጥ። ኣምባሳደራት ክለዋወጣ ምዃነን እውን መራሕቲ ክልቲአን ሃገራት ኣብ መወዳእታ ወርሒ ሓምለ ናይቲ ዓመት ብዝፈረምዎ ስምምዕ ኣፍሊጦም ምንባሮም ይዝከር። ፕረዚደንት ሓሰን ሼክ ማሕሙድ ኣብ መወዳእታ ግንቦት ስልጣን ኣብ ዝተረከበሉ ስነ ስርዓት ኣብ ዘስምዖ መደረ ኣብ ኤርትራ ዝርከቡ 5,000 ወተሃደራት ሶማልያ ብቕልጡፍ ናብ ሃገሮም ክምለሱ ምዃኖም ምግላጹ ይዝከር። ቅድሚኡ ፕረዚደንት ሶማልያ ዝነበረ መሓመድ ዓብዱላሂ ፈርማጆ ብወገኑ ካብ ዝተፈላለየ ሓይልታት ጸጥታ ሶማልያ ዝተዋጽኡ 5,000 ወተሃደራት ሶማል ኣብ ኤርትራ ስልጠና ክወስዱ ከም ጸንሑ ንፈለማ እዋን ብወግዒ ተዛሪቡ ነይሩ። እቲ ኣብዚ ቀረባ መዓልትታት ናብ ቱርኪ በጺሑ ዝነበረ ፕረዚደንት ሶማልያ ኣብ ዝተፈላለዩ ከባቢታት ኤርትራ ዑደት ከካይድ መደብ ከም ዘሎ ተፈሊጡሎ። ዝምድና ኢሳያስን ፎርማጆን ምስ ኣብይ ኣሕመድ ሓዊስካ ፍልይ ዝበለ ስሉሳዊ ዝምድና ፈጢሮም ክንቀሳቀሱ ከም ጸንሑ ዝፍለጥ ኮይኑ እዚ ሓድሽ መራሒ ሶማል ግን ከም ፎርማጆ ኣብ ፍሉይ ዝምድና ክፅመድ ድዩ ወይስ ንዝብል ሕቶ ኣብ መጻኢ ክምለስ እዩ። ክቡራት ተኸታተልቲ መስትያት ቤትና ንሎሚ 10/2022 ዘዳለናዮ ትሕዝቶ መደብና እዚ ክትከታተልዎ ጸናሕኩም እዩ ነይሩ። ፅባሕ ብኻልእ ኣርእስቲ ክንራኸብ ኢና። ሰላም። ምስትያት ቤትና ምስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወቅ ግና መሰለይ ፍትሒ